ሰላም ሰላም ክቡራት ተኸታተልተይ፣ ከመይ ቀኒኹም? ደሓን ደለኹም? ሎማዓንቲ ኸዓ መቐጸልታ ናይቲ ዝሓለፈ በብኽፋላት ክቐርብ ዝቐነየ ማለት እዩ፣ ኣብ ዝርርብ ዘተኮረ ኣገዳሲ ኣስተምህሮ ሸውዓይ ክፋል እየ ሒዘልኩም መጽየ ዘለኹ። ቅድሚኡ ግን ከምቲ ኩሉ ግዜ ዝብለኩም፣ ሓደሽ ዘይኮንኩም ሰብስክራይብ ግበሩ። እቶም ሰብስክራይብ ጌርኩም ከዓኒ እዛ ናይ ደወል ምልክት ዘይጸቐጥኩማ ኸዓ ንዓ ጸቐጥዋ፣ ዘጸዓንክዎ ቪድዮ ኣብ ግዜኡን ሰዓቱን ክመጻኩም ማለት እዩ። ካልእ ሸር፣ ላይክ ተጌርኩሞ ናብ ብዙሓት ሰባት ስለ ዝኸይድ ንኻልኦት ነዛ ቻነለይ ደይረኸብዋ ማለት እዩ፣ ንኽረኽብዋ ዕድል ኢኹም ትፈጥሩ ዘለኹም ማለት እዩ። ስለዚ ላይክ ሸር ንግበር። ካልእ እቲ ዘቕርቦ ዘለኹ ትምህርቲ ከመይ ውፅኢታዊ ድዩ ወይስ ከመይ እንታይ እዩ፣ ወይ ዘሰልቹ ነገር ኣለዎ ድዩ፣ እንታይ እንታይ ክዕረ ኣለዎ ትብልዎ ነገር ኣብቲ ካመንት ጸሓፉለይ። ኣነ ኸዓ ብናትኩም ታሽሞ ክዕርዮ ክፍትን እየ ማለት እዩ። ጽቡቕ እንድሕር ደኣ ዝኸይድ ኣሎ ኮይኑ ኸዓ ጽቡቕ ክኸይድ ኣሎ ኢልኩም ኣብኡ ርእይቶኹም ጸሓፉለይ ኢኹም። እሞ በሉ ክቡራት ተኸታተልተይ፣ ናብ ሎማዓንቲ ኣዳልየ ዘለኹ መደብ ከብለኩም። ሰናይ ምክትታል። Allie, hi. Hi, Mark. You look great. You too. Allie, hi. Hi, Mark. You look great. You too. ሓራይ፣ ከምዛ ዝረኣናያ መጀመርታ ማርክ እዩ ተዛሪቡ። ማርክ እንታይ ኢልዋ? "ሃይ ኣሊ" ኢልዋ። ንሳ ኸዓ እንታይ ኢላቶ? "ሃይ ማርክ" ኢላቶ። ኣብዚ ሕጂ እንታይ እዮም ዝበሃል ዘለዉ? ሰላም ኢኻ፣ ሰላም እዮም ዝበሃል ዘለዉ። ሰላም በቃ ሃይ ገለ፣ ዋላ ኣብ ትግርኛ ሕጂ ልሙድ እዩ ኮይኑ ዘሎ። ሃይ ክስቶ ገለታት ኢልካ ሰላም ትብሎ፣ ሃይ ክስቶ ኸዓ ኢሉ ኸዓ ምልሰልካ ማለት እዩ። ሕጂ ሰላም ኣሊ ኢልዋ መጀመርታ፣ ንሳ ኸዓ ሰላም ማርክ ኢላ መሊሳትሉ። ቀጺሉ እንታይ ኢልዋ? "You look great, you look great" ኢልዋ። ሓደ ሕጂ ብዚኣ እንታይ ዝብላ ዘሎ? ዘኒጥክ እምበር፣ ሾኪርክ እምበር፣ ትከዳድናኻ you look great ኢልካ ሓደ፣ ወይ ከዓ you look gorgeous ኢልካ ዘኒጥካ ማለት እዩ። ዘኒጥካ ከምዚ ኣከዳድናኻ ገለሲ ሾኪርካ ገለ ጽቡቕ ትርኢትካ ጽቡቕ ኣሎ ይብለካ ኣሎ ማለት እዩ። ብተዘዋዋሪ የድንቐካ ኣሎ ማለት እዩ። ሕጂ ንሱ ዘኒጥክ እምበር ማራ ሾኪርክ ገለ ብላ ኣሎ ማለት እዩ። ንሳ ኸዓ እንታይ ኢላ መሊሳትሉ? "You too, you too." እዚ ሕጂ ኸዓ እንታይ ማለት እዩ? ወላ ንስኻ። እዚኣ you too ሕጂ ወላ ንስኻ እያ ትትርጎም ኣብ ዝኾነ ታሽሙ ማለት እዩ። እዚኣ ከይትርስዕዋ። ሕጂ ወላ ንስኻ እንታይ ማለት እዩ? ወላ ንስኻ ዘናጥ ኣለኻ፣ ወላ ንስኻ ትርኢትካ ሽኮር ኣሎ ትብለላ ማለት እዩ። How are you? How are you? ሓራይ፣ ሽዑ ኸዓ ምስ ዘኒጥክ ገለመታት ኢልዋ፣ ዋላ ንስኻ ኢላቶ። ድሕሪ ቀጺላ እንታይ ኢላቶ ንሳ? "How are you? How are you?" ኢላቶ። ሕጂ እዚ እንታይ እያ ትብሎ ዘላ? ናይ ኣደማምጻኻ እታ R ጠፊኣ ኣላ፣ ኣብ መንጎ ኮንሰነንትን ቮወልን ስለ ዝኣተወት፣ እንደገና ኸ ናይ ብሪቲሽ ኣክሰንት ስለ ዘለዋ ንሳ ማለት እዩ። ብኸምኡ እያ ኣጥፊኣታ ዘላ ነታ R እምበር፣ "How are you?" እያ ክትከውን ነይርዋ፣ ክትከውን እውን ትኽእል እያ ማለት እዩ። ሕጂ ናብቲ ትርጉማ ንኸይድ። እንታይ እያ ማለት እዚኣ "How are you?" መብዛሕትና እኳ ንፈልጣ ኢና። ከመይ ኣለኻ? ሓደ ሰብ መጀመርታ ክትረኽቦ ኣለኻ፣ ከመይ ኣለኻ ገለ ክትብሎ ከለኻ ኢኻ ትጥቀመላ እዚኣ ማለት እዩ። ሕጂ ንሳ ከመይ ኣለኻ እያ ትብሎ ዘላ ማለት እዩ። I'm fine. How was the flight? I'm fine. How was the flight? ሓራይ፣ ቀጺሉ ኸዓ ምሽ ከመይ ኣለኻ ኢላ ሓቲታቶ፣ እሱ ኸዓ እንታይ ኢልዋ? "I'm fine" ኢልዋ። "I'm fine" ሕጂ ደሓን እየ ማለት እዩ። ደሓን እየ። "I'm fine, thanks, and you?" ኢልካ ትሓትት ኢኻ። ከምኡ እዩ ዝበሃል ኣብ ምልልስ፣ ንስኻ ኸ ደሓን ዲኻ ገለ ንኽትብል ማለት እዩ። ኣብዚ ግን እንታይ ኢልዋ ንሱ? "I'm fine" ኢሉ ቀጥታ እንታይ ሓቲትዋ? "How was the flight? How was the flight?" ኢልዋ። እንታይ ዝብላ ዘሎ ሕጂ? ከመይ ነይሩ በረራ ኢልዋ። ደሓን እየ ኢሉስ ከመይ ነይሩ በረራ ኢሉ ቀጺልዋ። ኣብዚ ከምቲ ንቡር ሰብ ዝብሎ "I'm fine, thanks, and you?" ገለታስ ኣይበለን ማለት እዩ። ኣብኡ ከሎ ጥራይ ሰጊሩ። ስለዚ ዋላ ሓንቲ ግን ንሱ ማለት እዩ። ከመይ ነይሩ እቲ በረራ እንተ ኢልዋሲ፣ ከመይ ነይርክ ማለት እዩ። እቲ ኩነታታ ከማን ርእዩስ ይሓታ ኣሎ ማለት እዩ። ዜሮ ዜሮስ እስኺ ኸ ከመይ ኣለኺ ዝብላ ዘሎ ዋላ ሓንቲ "and you" እዩ። ግን ኣብ በረራ ስለ ዝነበረት በረራ ከመይ ነይሩ ኢልዋ ኣብኡ ከሎ ማለት እዩ። Long, 11 hours. Ah, you must be really tired. Long, 11 hours. Ah, you must be really tired. ሓራይ፣ ሕጂ ድማ ከመይ ነይሩ እቲ በረራ ስለ ዝበላ እያ ትምልስ ዘላ። እንታይ ኢላቶ? "Long, 11 hours. Long, 11 hours." ሓራይ፣ ኣብዚ እንታይ እያ ትብሎ ዘላ? እዚ long ዝብሎ ዘላ it was long ማለት እያ። ቁሩጽ ኣቢላ እያ ትዛረብ ዘላ። ኣብ ኩሉ ግዜ ስፖክን እንግሊሽ ከምኡ እዩ፣ ይቁረጽ እዩ። ከም በዓል ከም ዝበልኩኹም it ገለታት ኣለዉ፣ እቶም ኖርማል ታሽሙ ብዙሕ ርዱኣት ዝኾኑ ንዖም ትቆርጾም ኢኻ። ሕጂ ብኸምኡ ቆሪጻ እያ long። ዋላ ንሕና ከምኡ ንብል ኢና። ከመይ ነይሩ እቲ ጉዕዞ ተኢልካስ ነዊሕ ነይሩ ዶ ይኾንካ ትብሎ? ነዊሕ፣ ነዊሕ ገለ ትብሎ ከለኻ። ምሻሎ ርዱእ ስለ ዝኾነ ማለት እዩ። ሕጂ ከዓ እሳ ከምኡ ጌራ እያ ሎንግ ኢላ 11 ሰዓት ኢላ ሽዑ 11 hours፣ 11 hours ኢላቶ። ነዊሕ 11 ሰዓት ኢላቶ። ንሱ ከዓ እንታይ ኢልዋ ከምኡ ምስ በለቶ? Oh, you must be tired. Oh, you must be tired. ኣረ ኣብዚ እንታይ ዝብላ ዘሎ? Oh ማለት ሕጂ እዚ ከምዚ ውይ ገለ ክትብል ኢልካ ትጥቀመሉ ማለት እዩ። ሕጂ ናይ ደንጊፁ እዩ ከምኡ ዝብል ዘሎ፣ ናይ ድንጋፀ ስምዒት ይገልፅ ኣሎ። Oh ኢሉ you must be tired፣ ውይ ኣዝኺ ደኺምኪ ኣለኺ ማለት እዩ እሞ ሕጂ ኢልዋ። እዚኣ ሕጂ ኩሉ ግዜ በቲ ናይ ሓደ ነገር እዛ ማስት ማለት እዩ። ሓደ ማስት ኣብ ናይ ግድን ኣብ ግዴታ ክትብል ትጥቀመላ ኢኻ። ንኣብነት ግድን ኪድ እብለካ ኣለኹ ክትብሎ ተኾንካ ንሓደ ሰብ you must go ትብሎ። ካልእ ከዓ እንታይ ኣለዋ? ርጉፅነት ማለት እዩ። ርጉፅነት ኣብ ምንታይ ተመርኪስካ ግን? ብስነ መጎታዊ ብሎጂክ ርጉፅ ክትከውን ከለካ። ንኣብነት ሕጂ ኣሌክስ ኣበይ ኣሎ ብለካ ሓደ ሰብ፣ ኣብ ገዛ የለን። ንስኻ ኣብ ገዛ ከም ዘየለ ትፈልጥ ኢኻ፣ ግን ኣብ ስራሕ ከም ዘሎ ኣይትፈልጥን ኢኻ። ግን ካብ ገዛ ወፂኡ ናብ ስራሕ ከም ትኸይድ ግን ርግፀኛ ኢኻ። እንታይ ትብሎ ሕጂ? He is not at home, he must be at work. ሕጂ እንታይ ኢኻ ትብሎ ዘለኻ? ኣብ ገዛ የለን፣ ኣብ ስራሕ ኣሎ ማለት እዩ። ኣብ ገዛ ስለ ዘየለስ ኣብ ስራሕ ኣሎ ማለት ኢልካ ደምዲምካ ማለት እዩ። ከምዚ ብሎጂክ ክትድምድም ከለኻ ማስት ክትጥቀም ትኽእል ኢኻ ማለት እዩ። ካልኣይቲ ጥቕሚ ናይ ማስት ማለት እዩ። Yes, I couldn't sleep at all. The people next to me had a baby with them. Yes, I couldn't sleep at all. The people next to me had a baby with them. Yes, I couldn't sleep at all. The people next to me had a baby with them. ኣብዚ ሕጂ እንታይ ትብሎ ዘላ? ምሽ ብጣዕሚ ደኺምኪ ኣለኺ ማለት እዩ ኢልዋ። እወ ትብሎ ኣላ ማለት እዩ። Yes ኢላቶ። I couldn't sleep at all ኢላቶ። ብጥራሽ፣ at all ሕጂ እዚኣ ብጥራሽ ማለት እዩ። ክድቅስ ኣይከኣልኩን። ቀፂላ እንታይ ኢላቶ? The people next to me፣ እቶም ጥቓይ ዝነበሩ ሰባት። Next to me ማለት ሕጂ ጥቓ ማለት እዩ። ብድሕሪኣ ክኸውን ይኽእል እዩ፣ ብቕድሚኣ ክኸውን ይኽእል እዩ። ኣብ ሓዲኡ ወገን ዘሎ ዋላ ብጎኒ እውን ኔክስት ትብሎ ኢኻ ማለት እዩ። ግን ብጎንኻ እንተኾይኑ ቢሳይድ ኢኻ ትብሎ ካብኡ ዝበለፀ። እቲ ኔክስት ግን ንኹሉ ብኹሉ ሸነኽ ኣብ መንጎኻ ዝኾነ ሰብ ተዘየለ ኔክስት ቱ ሚ ትብሎ ማለት እዩ። ኣብዚ ሕጂ ግን ጥራይ ብጥቓይ ዝነበሩ እያ ትብሎ ዘላ። ቀፂላ እንታይ ኢላቶ? The people next to me ምስ በለት had a baby with them፣ ቆልዓ ነይርዎም፣ ቆልዓ ሒዞም ነይሮም። The man had a gun with him ተልካ ሕጂ እቲ ሰብኣይ ሽጉጥ ሒዙ ነይሩ ወይ ከዓ ሽጉጥ ነይርዎ ትብል ኣለኻ። ኣብዚኣ ከዓ the people next to me had a baby with them ትብል ዘላ፣ እቶም ጥቓይ ዝነበሩ ሰባት ሲ ቆልዓ ሒዞም ነይሮም ወይ ቆልዓ ነይርዎም ትብል ኣላ። ሕጂ እቲ ቆልዓ እንዳበኸየ ድዩ እንዳበለስ ረቢሽዋ ክድቅስ ከም ዘይከኣለት እያ ትነግሮ ዘላ ማለት እዩ። What's the time here? What's the time here? ሽዑ ከምኡ ኢላ እንዳተዛረበት ኦህ ኢላቶ። ኦህ ሕጂ ብዚ ምፃእ ኸውን ዘሎ ከምዚ ናይ ምሻለ ናይ ድኻም ወይ ከዓ ኣህ ገለ ንምባል ዳርጋ ብዙሕ ትርጉም የብሉን። ብኸምኡ እየ ነጢረዮ። ቀፂላ እንታይ ኢላቶ? What time is here? What time is here? ሕጂ እንታይ ትብሎ ዘላ ኣብዚ? ሰዓት ክንደይ እዩ ዘሎ ኣብዚ? What time is here? ወይ ከዓ ብኣሜሪካን ኣክሰንት ማለት እዩ። ሕጂ ከምኡ እንታይ እያ ትብሎ ዘላ ኣብዚ? ሰዓት ክንደይ እዩ ዘሎ ኣብዚ? ኣብዚ ሰዓት ክንደይ እዩ ዘሎ? ኣብቲ ዝነበረቶ ዓዲ ዝነበረ ሰዓትን ምስታ ናታ ሰዓት ማለት እዩ። በቲ ናይ ኣብ ዓዲ እንግሊዝ ዝነበረቶ እያ ትቆፅር ነይራ። ኣብ ኣሜሪካ ምስ መፀት ከዓ ተቐይሩ ክኸውን ስለ ዝኽእል እያ ትሓቶ ዘላ። ኣብዚ ሰዓት ክንደይ እሞ ዘሎ ትብሎ ኣላ ማለት እዩ። I need to change my watch. I need to change my watch. ቅፅል ኣቢላ ከዓ እንታይ ኢላቶ? I need to change my watch. I need to change my watch. ኣብዚ ሕጂ እንታይ ትብሎ ዘላ? ሰዓተይ ክቕይር ኣለኒ። ምሽ ሰዓት ክንደይ ዘሎ ኣብዚ ኢላቶ? ቅፅል ኣቢላ እያ ትዛረብ ዘላ። ሰዓተይ ክቕይር ኣለኒ ወይ ከስተኻኽል ኣለኒ ንምባል እያ ማለት እዩ። ከምቲ ናይ ኣብቲ ዓዲ ዘሎ ሰዓት ክትቅይራ ከምኡ ትብሎ ኣላ። It's 7 in the evening. It's 3 in the morning for me. It's 7 in the evening. It's 3 in the morning for me. It's 7 in the evening. It's 3 in the morning for me. ሕራይ ኣብዚ ሕጂ ሰዓት እዩ ዝነግራ ዘሎ። It's 7 in the morning ማለቱ ሕጂ ኩሉ ግዜ ኣብ ክልተ እዩ ዝኽፈል ንሰዓት ክትነግር፣ ናይ ለይት፣ ናይ ንግሆ፣ ቅድሚ ቀትሪ፣ ድሕሪ ቀትሪ ምሽ ንብል። እሱ ሕጂ እንታይ ይብላ ኣሎ? ሰዓት 7 ድሕሪ ቀትሪ ወይ ከዓ ሰዓት 7 ናይ ምሸት ይብላ ኣሎ ማለት እዩ። ንሳ ኸዓ እንታይ ኢላቶ? It's 3 in the morning for me. ናተይ ግን ሰዓት 3 ናይ ለይቲ ወይ ከዓ ሰዓት 3 ቅድሚ ቀትሪ እያ ትብል ዘላ ገለ ትብሎ ኣላ ማለት እዩ። Okay, I'm gonna take you right to the hotel and you can rest. Okay, I'm gonna take you right to the hotel and you can rest. I'm gonna take you right to the hotel and you could rest. ኣብዚ ኸ እንታይ ትብላ ዘሎ ሕጂ? I'm gonna take you ክወስደኪ እየ ይብላ ኣሎ። Right to the hotel፣ ናብታ ሆቴል፣ ልክዕ ናብታ ሆቴል ይብላ ኣሎ። እቲ right ሕጂ ኩሉ ግዜ ከም ዝብለኩም ኣብቲኣ ንምባል ማለት እዩ። ከምዚ ሓይሊ ጌርካ ክትዛረብ ከለኻ right ኣብዚኣ ኣብቲኣ ንኽትብል ልክዕ ኣብኣ ወይ ከዓ ንኽትብል ኢኻ ትጥቀመሉ። ኣብ ገለ ልክዕ ንብል ኢና፣ ኣብ ገለ እውን ኣብኡ ከለና ብድምፂ ጥራይ ኢና ንሕና ንገብር። ኣብዚኣ ገለ ትብል ማለት እዩ፣ ኣብቲኣ ወይ ገለ ትብል። ንኸምኡ ሕጂ right here, right there ትብል። ሕጂ ንሱ እንታይ ዝብላ ዘሎ? I'm gonna take you right to the hotel ዝብል ዘሎ ናብታ ሆቴል እሞ ከብፅሓኪ ኢልዋ። And you could rest ኢልዋ። ደሓር ወይ ከዓ ድሕሪኡ ማለት እዩ። And then እያ ዘላ ኣብዚኣ፣ then ግን ጠፍእ ከላ ኖርማል ርዱእ ስለ ዝኾነት ክትዕርፊ ይከኣል እዩ ወይ ከዓ ድሓር ተዕርፊ። ኣብኣ እሞ ከብፅሓኪ ድሕሪኡ ተዕርፊ ይብላ ኣሎ ማለት እዩ። Fine. Oh. Sorry. Fine. Oh. Sorry. Fine. Sorry. ሕጂ እንታይ ትብሎ ዘላ መጀመርታ ኣብኡ ከብፅሓኪ ሽዑ ተዕርፊ ትኽእል ኢኺ ምሽ ኢልዋ፣ ተዕርፊ ይከኣል ኢልዋ። ናቱ ሕጂ fine ኢላቶ። Fine ማለት ሕጂ ፅቡቕ ቤላ፣ ሕራይ ፅቡቕ ገለታት ንኽትብል ኢኻ ትጥቀመላ እዚኣ ሕጂ። Fine ኢላቶ። ቀፂላ ስለ ዘንባቐት ስለ ዝበለት ከዓኒ sorry ኢላቶ፣ ይቕሬታ ኢላቶ። You are gonna love San Francisco. You are gonna love San Francisco. You're gonna love San Francisco. You're gonna love San Francisco. እንታይ ዝብሎ ዘሎ ሕጂ? You are going to love San Francisco. ንሳን ፍራንሲስኮስ ክትፈትውያ ኢኺ፣ ርግጠኛ ኣሎ ማለት እዩ፣ ክትፈትውያ ኢኺ ይብላ ኣሎ። I'm so pleased you came. Me too. I'm so pleased you came. Me too. I'm so pleased you came. I am so pleased you came ኢልዋ። ኣብዚ ኸ እንታይ ዝብላ ዘሎ? ብምምፃእኺ ኣዝየ ተሓጒሰ ኣለኹ እብላ ኣሎ ማለት እዩ። I am so pleased ማለት ማራ ተሓጒሰ ኣለኹ። እንታይ ኮይኑ ተሓጒሱ ኸዓ? You came ኢልዋ ማለት እዩ። ብምምፃእኺ፣ ንስኺ ስለ ዝመፃእኺ ማለት እዩ። ብምምፃእኺ ብሓፈሻ ብትግርኛ ከምኡ ኢና ንብል። ብምምፃእኺ ኣዝየ ተሓጒሰ ኣለኹ እያ ትትርጎም እዚኣ። ሕጂ ከምኡ እብላ ኣሎ። ንሳ ኸዓ ቅፅል ኣቢላ ከምዛ ንሪኣ ዘለና me too ኢላቶ። Me too ኸዓ ወላ ኣነ። You too እንታይ ኢልናዮ? ወላ እስኻ። ትዝክሩ ትኾንኩም ኣብታ መእተዊት መጀመርታ እንታይ ኢልዋ ነይሩ? You look great ኢልዋ ነይሩ ምሽ? You too ኢላቶ። ማራ እምበር ሽኮር ዘኒጥኪ ገለታት ኢልዋ ምሽ? ወላ እስኻ ኢላቶ። ኣብዚ ኸዓ እንታይ ኢልዋ? ኣነ ምሳኺ ብምምፃእኺሲ ብጣዕሚ ተሓጒሰ ኣለኹ ምሽ ኢልዋ? ወላ ኣነ ኢላቶ። ወላ ኣነስ ተሓጒሰ ኣለኹ ትብለላ ማለት እዩ። It's great to see you again. It's great to see you again. It's great to see you again. ኣብዚ ሕጂ እንታይ እያ ትብሎ ዘላ? It's great to see you again ማለታ ካልኣይ ግዜ ንዓኻ ብምርካበይሲ ወይ ከዓ ካልኣይ ግዜ ምሳኻ ብምራኻበይሲ ኣዝየ ሕጉስ እየ። I am happy to see you again ማለት እያ እዚኣ። ዋላ ሓንቲ ካልእ ትርጉም የብላን። It's kind of idiom ማለት እዩ። ዳርጋ ኢድየም እያ። ኢድየም ማለት ቃል ብቓሉ እቲ ትርጉምሲ ምስቲ ብሓፈሻ ናይቲ ኩሉ ሰንተንስ ትርጉም በበይኑ ክኸውን ከሎ ማለት እዩ። ሕጂ እዚ ኸዓ it's great ኢልካ ዓብዪ ወይ ገለ መታት ወይ ከዓ ገለ ማለት እዩ። ሓሪፍ ከዓ ማለት እዩ፣ ወይ ከዓ ከምዚ ሓሪፍ ዝብሎ ወይ ፅቡቕ። To see ከዓ ክረኽበካ ፅቡቕ እዩ ገለታት እንድያ ትብሎ ዘላ። በቲ ቃል ብቓል ተተርጊምካያ ግን ከምኡ ይኮነት ትትርገም። እንታይ ደኣ ትትርጎም? I am happy to meet you ወይ ከዓ I am happy to see you again ማለት እዩ። እቲ again ደሓን እትዎ ኣብሎ እንደገና ስለ ዝራኸቡ ዘለዉ። ኩሉ ግዜ ከዓ ኩሉ ግዜ ካልኣይ ግዜ ትራኸብ ተኾንካ see ኢኻ ትብል። Nice to see you ትብሎ ንሓደ ሰብ። ድሕሪ እዚኣ እውን ኣብታ ቀዳመይቲ ኣቢለያ ነይረ ተዘይተጋግየ። Nice to see you ትብሎ ሰብ ዝተላለኸያ ሰብ ቅድሚ ሕጂ ረኺብካያ ትፈልጥ ካልኣይ ግዜ ክትረኽቦ ከለኻ nice to see you፣ ፅቡቕ ብኣኻ ምስ ረኸበይሲ ፅቡቕ ተሓጒሰ ኣለኹ ንኽትብል ማለት እዩ። Nice to meet you ግን መጀመርታ ክትላለ ከለኻ ምሳኻ ብምልላለይስ ፅቡቕ እዩ ገለታት ንኽትብል ማለት እዩ። ብትግርኛ ሕጂ እንተትብልካ ፅቡቕ ሌላ ኢና ንብል nice to meet you። እቲ nice to see you ግን ሓደ ግዜ ካልኣይ ሰብ ዋ እንቋዕ ተራኸብና ዲኻ ክኸውን ይኽእል ወይ ምሻሎ ብዙሕ ታሽሚ የብሉን። ግን ኣብ ታሽሚ ግን ኣብ እንግሊሽ ግን ወላ ካልኣይ ግዜ ሳልሳይ ግዜ ዝረኸብካዮ ሰብ ትዛረቡ እያ። ብፍላይ ከዓ ሃንደበት ክትረኽቦ ኣለኻ ዋ ፅቡቕ እምበር እንቋዕ እምበር ረኸብኩኻ ዝዓይነቱ ከምኡ ዓይነት ማለት እዩ። ብፍላይ ብሃንደበት ክትረኽቦ ኣለኻ ዋላ ከምዚ እውን ብመደብ ተራኺቦም ካልኣይ ግዜ ብምራኻብ ብጣዕሚ በቃ ደስ ዝብለኒ ገለታት ኢላ ክትገልፅ ኢላ እውን ከምኡ ኢላቶ እታ see ኢታታ ማለት እዩ። Come on, my car's in the parking lot. Let's go. Come on, my car's in the parking lot. Let's go. Come on, my car is in the parking lot. Let's go. ሓራይ ኣብዚ ሕጂ እንታይ ይብላ ዘሎ? Come on ኢልዋ ንዕባ ይብላ ኣሎ። ንዕናይ ወይ ከዓ ንዕበሊ ዝዓይነቱ ማለት እዩ። My car is in the parking lot. Parking lot ማለት መዐሸጊ ማለት እዩ፣ መዐሸጊ ቦታ። እተን መካይን ዝዕሸጋሉ parking lot ይበሃል። መንኪናይሲ ኣብኡ እያ ዘላ። My car is፣ መንኪናይ፣ is in the parking lot፣ ኣብቲ መዐሸጊ ቦታ እያ ዘላ ኢልዋ። ቀጺሉ እንታይ ኢልዋ? Let's go. Let's go ማለት ንኺድ ማለት እዩ። እንድያሞ ወይ ከዓ ንኺድ ኢልዋ። Good evening, ma'am. How can I help you? Good evening, ma'am. How can I help you? Good evening, ma'am. How can I help you? ኣብዚ ሕጂ እንታይ ትብላ ዘላ? ከመይ ኣምሲኺ እምበይተይ ኢላ ናይ ኣኽብሮት ማለት እዩ። እንታይ ክሕግዘኪ፣ እንታይ ክሰምዓኪ ወይ ከዓ ትብላላ ማለት እዩ። እዚኣ ኩሉ ግዜ ብለኩም እየ። How can I help you? May I help you? Can I help you? What can I help you with? እዚአን ኩሉ ግዜ እንታይ ክሰምዓካ፣ እንታይ ክሕግዘካ እየን ዝትርጎማ ማለት እዩ። ኣብዚኣ ግን እንታይ ኢላታ? How can I help you ኢላታ። እንታይ ክሕግዘኪ ማለት ሓደ ካብአንሲ ሓንቲ እሳ መሪፃ፣ ነዚኣ how can I help you መሪፃ ማለት እዩ። እምበር ከም ዝበልኩኹም ኩሉ ግዜ ትርጉሙ ሓደ እዩ። Good evening. I have a reservation. Good evening. I have a reservation. Good evening. I have a reservation. ኣብዚ ሕጂ እንታይ እያ ትብላ ዘላ? Good evening፣ ከመይ ኣምሲኺ መሊሳትላ፣ ከመይ ኣምሲኺ ስለ ዝበለታ። ቀጺላ I have a reservation. I have a reservation ኢላታ። እዚኣ ብሪቲሽ ስለ ዝኾነት R ኣይተድምፃን እያ። እንታይ እያ ትብላ ዘላ? Reservation፣ reservation እንታይ እየ ዝብለኩም ኩሉ ግዜ? ብቴሌፎን ደዊልካ ትሕዞ ነገር፣ ዓራት ክኸውን ይኽእል እዩ፣ ክፍሊ ገዛ ክኸውን ይኽእል እዩ፣ ወላ ጣውላ ክኸውን ይኽእል እዩ። ኩሉ እዚ እንታይ ዝበሃል? Reservation ይበሃል ማለት እዩ። ነዚ ሕጂ ብታሽሙ ደዊለ ዝሓዝክዎስ ኣለኒ ትብል ኣላ። ንሳ ግን ሆቴል ስለ ትኣቱ ዘላ ሕጂ ንምንታይ እያ? ንክፍሊ እያ ትዛረብ ዘላ። ክፍሊስ ደዊለ ዝሓዝክዎ ኣለኒ ትብል ኣላ ማለት እዩ። My name's Alison Gray. I'm here for the MTC conference. My name's Alison Gray. I'm here for the MTC conference. My name is Alison Gray ኢላ መጀመርታ። ሽመይሲ ኣሊሰን ግሬይ ዝበሃል ኢላ። My name is Alison Gray ኢላ። ቀጺላ እንታይ ኢላታ? I am here for the MTC conference. ኣብዚ ሕጂ እንታይ ትብላ ዘላ? ሽማ ነጊራ። ቀጺላ ኣብዚ ኸኣ ንኣኼባ፣ ዓቢ ኣኼባ ናይ MTC ዝበሃል ኣሎ፣ Mechanized Transport Corps ዝበሃል። እዚ ከምዚ ታሽሚ እዩ። ነዞም ኣውቲስታታት ገለሲ ንዕኦም እዩ ዘፍሪ። ሓገዝ ዘድሊ ገለታት ነገር እንድሕር ኣሎ ኮይኑ ብኦም ንሶም ኣፍርዮም ነቲ ናይ ህዝቢ ኹን ናይ መንግስቲ ነገር ይሰዱ ማለት እዩ። ናይ ኣውቲስታታት ታሽሚ ምስኡ ዝተኣሰር ከምዚ ካምፓኒ ዓይነት እዩ። እኩባት ሰባት እዮም። ሕጂ ናቱ ኣኼባ እየ መፅየ፣ ናቱ ዓቢ ኣኼባ እየ መፅየ፣ ወይ ከዓ ናቱ ዓቢ ኣኼባ ኢለ ኣብዚ ዘለኹ ትብል ኣላ ማለት እዩ። Just a moment. Just a moment. Just a moment ኢላታ ሕጂ። Just a moment ኢልካ ሓደ ሰብ ሕጂ እስከ ሓንሳእ እዩ ዝብለካ ዘሎ፣ ወይ ከዓ ሓንሳእ ጽናሕ እሞ ገለ ይብለካ ኣሎ ማለት እዩ። ሕጂ ሓንሳእ እሞ ጽንሒ ኢላታ ማለት እዩ። Ah, here it is, Ms. Gray. For six nights? Ah, here it is, Ms. Gray. For six nights? Ah, here it is, Miss Gray ኢላታ። ሕጂ እንታይ ትብላ? ትብላ ዘላ ሕጂ እዚኣ ገለ ኢላ ከም ፈቲሽካ ንሃለት ገለ ትብል፣ ከምኡ እያ ትብል ዘላ። ኢላ here it is ኢላታ። Here it is ኩሉ ግዜ እንታይ ኢለኩም? እናሃለ ገለ ክትብል ንሓደ ድሒርካ ኸዓ እቲ እናሃለ ትብሎ ዘለኻ ሽም ትገልጾ ኢኻ። Here it is, Miss Gray ኢላ። እናሃለ ወይዘሪት ግሬይ ኢላ ማለት እዩ። እቲ ሽማ እያ ጠቒሳ። ቀጺላ እንታይ ኢላታ? For six nights? For six nights ኢላታ። ሕጂ እንታይ ትብላ ዘላ? ንሽዱሽተ ለይቲ ድዩ ትብላ ኣላ ማለት እዩ። እቲ ሒዛቶ ዘላ ማለት እዩ። እቲ ብዛዕባ ናይቲ ክፍሊ ሒዛቶ ዘላ እያ ትዛረብ ዘላ። ናቱ ረኺባ፣ እቲ ደዊላ ዝተመዝገበቶ እያ። ቀጺላ ኸዓ for six nights፣ ንሽዱሽተ ለይቲ ድዩ ትብላ ኣላ ማለት እዩ። That's right. That's right. That's right ኢላታ። ኣብዚኣ ሕጂ እንታይ እያ ትብላ ዘላ? ኩሉ ግዜ ሓደ ሰብ ከምዚ ድዩ ገለ ኢላ ሓቲትካ ወይ ገለ እንድሕር ደኣ እወ ጽቡቕ ኣለኻ ክትብሎ ደሊኻ that's right ኢኻ ትብሎ ማለት እዩ። እዛ you are right ግን ቁኑዕ ኣለኻ እያ። ቁኑዕ ኣለኻ ሕጂ ንኣብነት ሕቶ እንድሕር ደኣ ሓቲትካዮ፣ ሕቶ ሓቲትካዮስ እንድሕር ደኣ ቁኑዕ መሊሱ ቁኑዕ ኣለኻ ትብሎ፣ you are right ትብሎ። እዚ ግን ሕቶ ኣይኮነን ትሓታ ዘላ ወይ ምሻሎ ናይ ቁኑዕን ደይ ቁኑዕን ኣይኮነን። እቲ ነገር ከምዚ ድዩ፣ ከምዚ ድዩ እቲ ነገር፣ እወ ጽቡቕ ኣለኹ ከምኡ እዩ። ነቲ ነገር ኢኻ ትሓትት ዘለኻ እምበር ንዓ ኣይኮነትን፣ ወይ ከዓ ኣነ ቁኑዕ ኣለኹ ደይ ኣለኹን ኣይኮነትን ትብላ ዘላ። ከምዚ ድዩ እቲ ጉዳይ እያ ትብላ ዘላ። ሕጂ ኣስተውዕሉሉ፣ ብዚ ይፈላለ እዩ። ብትግርኛ ቅልል ዝበለ ክትርዳእና ግን እወ ጽቡቕ ኣለኻ ገለ ኢልና ንጥቀመላ ንሳ እያ እታ that's right። You are right ከዓኒ ቅኑዕ መሊስካ ወይ ከዓ ቅኑዕ ኣለኻ ኣይተጋግኻን ንኽትብል ማለት እዩ። ሕጂ ኣብ ገለ ታሽሙ ብትግርኛ ንገማጥሎ እንዲና፣ ኣብዛ ናይ እንግሊሽ ግን በበይነን እተን ኣጠቓቕማ እዚአን ኣስተውዕሉለን። Okay, Ms. Gray. Here's your key. You're in room 419 on the fourth floor. Thank you. Okay, Ms. Gray. Here's your key. You're in room 419 on the fourth floor. Thank you. Okay, Miss Gray. Here's your key. You are in room 419 on the fourth floor. ኣብዚ ሕጂ እንታይ እያ ትብላ ዘላ? Okay, Miss Gray ምሽላታ። ሓራይ ወይዘሪት ግሬይ፣ here's your key. መፍትሕኺ ኣብዚኣ እናሃለት። You are in room 419 on the fourth floor ትብላ ዘላ ከዓኒ እቲ ሩም ናታ ትነግራ ኣላ ማለት እዩ። ኣብ ራብዓይ ደርቢ ክፍሊ ገዛ 419 ኢኺ ዘለኺ ወይ ከዓ እሳ እያ እታ ገዛኺ ትብላ ኣላ ማለት እዩ። ንሳ ሽዑ እንታይ ኢላታ መሊሳትላ ከምኡ ስለታ ማለት እዩ? Thank you ኢላታ ማለት እዩ። ሕጂ የቐንየለይ ትብላ ኣላ ማለት እዩ። What time's breakfast? What time's breakfast? What time is breakfast? ኣብዚ ሕጂ እንታይ እያ ትብላ ዘላ? ቁርሲ ሰዓት ክንደይ ትብላ ኣላ ማለት እዩ። What time ሰዓት ክንደይ ማለት እዩ። Breakfast ካ ቁርሲ ሰዓት ክንደይ From 7 to 9 in the Pavilion restaurant on the sixth floor. Thanks. From 7 to 9 in the Pavilion restaurant on the sixth floor. Thanks. It's from 7 to 9 in the Pavilion restaurant on the sixth floor. ኣብዚ ሕጂ እንታይ እያ ትብላ ዘላ? እቲ ሰዓት እያ ትነግራ ዘላ። From 7 to 9 ኢላ፣ ካብ ሰዓት 7 ክሳብ ሰዓት 9 ትብላ ኣላ። In the Pavilion restaurant ከዓኒ ኣብ ፓቪሊየን፣ ኣብ ቤት ምግቢ ፓቪሊየን እዩ ትብላ ኣላ። ቀፂላ ከዓ እንታይ ኢላ? On the sixth floor ኢላ። Sixth floor ማለት ከዓ ሻድሻይ ደርቢ፣ ኣብ ሻድሻይ ደርቢ እያ ዘላ እታ ቤት ቁርሲ ማለት እዩ። ኣብ ሻድሻይ ደርቢ ዘላ ቤት ቁርሲ ፓቪሊየን ትብላ ኣላ ማለት እዩ። ሕጂ ንሳ ሰዓት ዝሓተተታ ወላ ቦታ እውን ባዕላ ነጊራታ ማለት እዩ። ኣብኡ ከላ እንተላይ ሰዓት፣ እንተላይ ገዛን ሰዓትን ነጊራታ፣ እቲ ቦታን ሰዓትን ማለት እዩ። ሽዑ ምስ ነገረታ ከዓ እሳ እንታይ ኢላታ? ተቐጻሊ ትበሃል ማለት እዩ። Thanks ኢላታ፣ የቐንየለይ ኢላታ ማለት እዩ። Where's the lift? Where's the lift? Where's the lift ኢላታ። ሕጂ እንታይ ትብላ ዘላ? Where is the lift ትብላ ኣላ ማለት እዩ። ሊፍት ማለት መደየቢ፣ ኣብ ፓላሶ ንላዕሊ ዝድይብ ምሽ ኣሎ፣ ሊፍት ወላ ንብል ንሕና። ንዑ ሕጂ ኣበይ ዘሎ በየነይ ክድይብ ትብላ ኣላ ማለት እዩ። ራብዓይ ደርቢ ስለ ዝኾነ ገዛኣ። The elevators are over there. Thanks. The elevators are over there. Thanks. The elevators are over there. ሓራይ ሕጂ ብዚኣ እንታይ እያ ትብል ዘላ? Elevators ዝበሃል ሕጂ ብኣሜሪካን ማለት እዩ። ኣሜሪካን elevator እዮም ዝብሉ። The elevator፣ the lift ኣይብሉን እዮም። ሕጂ ንሳ ኸዓ ብኸመይ እያ እሳ ሊፍት ኢላ ብሪቲሽ ስለ ዝኾነት፣ እዚኣ ኸዓ ኣሜሪካን ስለ ዝኾነት ከዓኒ the elevators are over there ኢላታ። ኩሉ ግዜ over there እንታይ ኢለኩም ከዓ ኣመልኪትካ ብኢድካ እንድሕር ደኣ ኣብቲ ናሃለ ክትብል ተደሊኻ over there ትብል። ሕጂ እንታይ ኢላታ እሳ ኸዓ መጀመርታ ፕሉራል ገይራቶም the elevators ኢላቶም። እቶም መዳየብታት ማለት ብዙሓት ኣለዉ ማለት እዩ። Are over there ኣብቲ ናሃለዉ ትብላ ኣላ ማለት እዩ። እቶም እሳ ትሓቶም ዘላስ እቶም መዳይቦ ንበሎም ወላ መልዓሊት ብትግርኛ ንሶምስ ኣብቲ ናሃለዉ ትብላ ኣላ ማለት እዩ። ትነግራ ኣላ። ሽዑ ከምስ ነግረታ እንታይ ኢላታ? Thanks። ናይ ግድን thanks ኩሉ ግዜ እያ ዘላ። Do you need any help with your bags? Yes, please. Do you need any help with your bags? Yes, please. Do you need any help with your bags? ኣብዚ ሕጂ እንታይ እያ ትብላ ዘላ? Do you need any help? ዝኾነ ሓገዝ የድልየኪ ድዩ? With your bags ከዓኒ ንቦርሳኺ ዝኾነ ሓገዝ የድልየኪ ድዩ? ዝሕግዘኪ ደሊ ዲኺ ትብላ ኣላ ማለት እዩ። Yes, please ኢላታ። ሕጂ ኩሉ ግዜ ኸዓ እወ ደሊ እየ ወይ ከምዚ እየ ክትብል ተደሊኻ እንታይ ኢለኩም እዚኣ ናይ ኣኽብሮት ኣንጻር እያ። ኣይደልን እየ ኖ ተትብላ ነይራ no thanks ምስ በለታ። ይደሊ እየ ስለ ትብል ዘላ ግን እንታይ ኮይና? Yes, please ኣትያ። ኣንጻር እየን ዝኽራ እዚአን ክልቲአን ኣስተውዕሉለን። ሕጂ ኩሉ ግዜ ከምኣ ዝብለኩም ዘለኹ። ሕጂ እወ ደልየ ሓገዝ ትብላ ኣላ ማለት እዩ። Hello, reception. Hello, reception. Hello, reception ኢላታ። ሕጂ እንታይ ትብላ ዘላ? ኩሉ ግዜ ቴሌፎን ምስ ደወልካ hello ኢላ፣ ብፍላይ ኣብ ሆቴል እቲ ሩም እዩ ዝነግረካ። ሩም ክንድዚ እየ፣ ቀጽል ማለት ንክሰምዓካ ኢሉ እዩ ከምኡ ዝብለካ ዘሎ። ኣነ ከምዚ እየ ካብ ዝብለካ ኣብ ከምዚ ገዛ ዘለኹ እየ ወይ ከዓ ሩም ከምዚ እየ ይብለካ ኣለኹ። ሕጂ ንሳ ኸዓ hello reception ኢላ፣ hello ክፍሊ መቐበሊ ጋይሽ ዘለኹ እየ ትብላ ኣላ ማለት እዩ። ወይ ከዓ ክፍሊ መቐበሊ ጋይሽ ገለ ትብላ ኣላ ማለት እዩ። Hello, this is room 419. Hello, this is room 419. Hello, this is room 419. ኣብዚ ሕዚ እንታይ ትብላ ኣላ? Hello ኢላ ከዓ እሳ ናታ ገዛ ትነግራ ኣላ። እዚ ወይ ከዓ ኣነ ኣብ ክፍሊ ገዛ 419 ዘለኹ እየ ወይ 419 ክፍሊ ገዛ ዘለኹ እየ ኢላ ትነግር ኣላ ማለት እዩ። ቅድሚ ምዝራባስ እቲ ናታ ታሽሙ ትነግር ኣላ። ኣነ ከምዚ እየ ምሽ ትብል፣ ኣብ ሆቴል ግን ሽምካ ስለ ዘይፈልጡኻ ኣብ ከምዚ ሩም ዘለኹ፣ ኣብ ከምዚኣ ሩም ዘለኹ፣ ኣብ ቁፅሪ ክንዲዚኣ ሩም ዘለኹ ኢልካ ኢኻ ትዛረብ። ወይ ከምቲ ዓንተ ወይ ዝበለቶ ከዓ ሪሰፕሽን ኢላ ተዛሪባ ማለት እዩ። ኣብ መቐበሊ ጋይሽ ዘለኹ ገለታት እናበልካ ማለት እዩ። ሕጂ ብኸምኡ እያ እቲ ናታ ሩም ነጊራ ክትቅፅል እያ ትዘረባኣ ማለት እዩ። How can I help you? How can I help you? እዚኣ ነጊረኩም እየ። እንታይ ክሰምዓኪ ወይ እንታይ ክሕግዘኪ ኢኻ ክትብል ኢኻ ትጥቀመላ። ሕጂ እንታይ ክሰምዓኪ ትብላ ኣላ ማለት እዩ። እቲ ኣድራሻ ምስ ተለዋዊጠን እንታይ ክሰምዓኪ ኢላ I have a problem with the air conditioning. I have a problem with the air conditioning. I have a problem with the air conditioning. ኣብዚ ሕጂ እንታይ ትብላ ዘላ? I have a problem እንተኢልካ ፀገም ኣለኒ። With እቲ ናትካ ፀገም ይኹን ገለታት ሕጂ with ጌርካ ኢኻ ምስ ናውን ትእትዎ ማለት እዩ። With air condition ማለት እዩ። እንታይ ትብላ ኣላ ሕጂ? ናይ ኣየር ኮንዲሽን ሲ ፀገም ኣለኒ፣ እታ ናታ ኣየር ኮንዲሽን ሲ ትሰርሕ የላን ማለት እዩ። ከምኡ ትብላ ኣላ። It isn't working and it's very hot in my room. It isn't working and it's very hot in my room. ቅፅል ኣቢላ ኸዓ ናይ ኤር ኮንዲሽን ፀገም ኣለኒ ኢላ ምሽ ተዛሪባ። ቀፂላ እንታይ ኢላ ተዛሪባ? It isn't working ኢላ ትሰርሕ የላን። It isn't working ሕጂ እታ ኤር ኮንዲሽን ማለት እዩ። It ትበሃል ዘላ እታ ኤር ኮንዲሽን እያ። ንሳ ትሰርሕ የላን ኢላ። And ኸዓ ኢላ it's very hot in my room ትብል ኣላ። It's very hot in my room ከዓኒ ኣብ ናተይ ክፍሊ ከዓኒ ሙቐት እዩ ዘሎ። እታ ኤር ኮንዲሽን ትሰርሕ የላን፣ እዚ ናተይ ክፍሊ ድማ ማራ ሙቐት፣ ኣዝዩ ሙቐት እዩ ዘሎ ወይ ከዓ ኣዝዩ ሙቐት ኣለዎ ትብል ኣላ ማለት እዩ። Sorry, ma'am. I'll send someone up to look at it right now. Thank you. I'm sorry, ma'am. I'll send someone up to look at it right now. Thank you. Sorry ma'am ኢላታ ሽዑ። Sorry ma'am ሕጂ እዚ ማም ዝብል ዘሎ ማዳም ማለት እዩ። ካብኡ ዝወፀ እዩ ማዳም ገለታት። ካብኡ ዝተበለ ማም እምበይተይ ማለት እዩ። ሕጂ ይቕሬታ እምበይተይ ኢላ መጀመርታ። ሽዑ እንታይ ኢላ? I'll send someone up to look at it right now ኢላታ። I'll send someone up to look at it right now. ሕጂ ሕጂ፣ right now ማለት ሕጂ ሕጂ ማለት እዩ። I will send someone up ከዓኒ ናብቲ ላዕሊ ሕጂ ሰብ ክሰድድ እየ ትብል ኣላ ማለት እዩ። To look at it ዝብል ዘሎ ድማኒ ንዓኣ ክሪኣ፣ እቲ ዝሰዶ ዘላታ ሰብሲ ንዓኣ ንኽሪኣ እዩ። ሕጂ እታ it ዝበሃል ዘላ መን እያ? ኤር ኮንዲሽን፣ ነታ ኤር ኮንዲሽን ንኽሪኣ ማለት እዩ። ሕጂ ከምኡ እያ ትብል ዘላ። ይቕሬታ ኢላ እንታይ ኢላታ? ሕጂ ሕጂ ናብቲ ላዕሊ ንዓኣ ንኽሪኣ ሰብ ክሰደልኪ እየ ትብላ ኣላ ማለት እዩ። ሽዑ ከምኡ ምስ በለታ እንታይ ኢላ መሊሳትላ? እቲኣ ኸዓ እንታይ ኢላታ? Thanks ማለት እዩ። Thanks እንታይ ማለት እዩ? ይቐንየለይ ከምቲ ኩሉ ግዜ ማለት እዩ። Room service, can I help you? Room service, can I help you? Room service, can I help you ኢሉ። ሕጂ እዚ ኸዓ እንታይ? ሩም ሰርቪስ ማለት እዩ። ክፍሊ ገዛ ናይ ኣገልግሎት ማለት እዩ። እዚ ሕጂ እንታይ እዩ? ከምዞም ተጎታቲ ገለ ትድፋእ ነገር ምሽ ኣላ፣ ኣብኡ በዚ ምግብታት ገለ ሒዞም ዝኸዱ ከምኦም እዩ። እሶም እዮም ሕጂ ሰርቪስ ዝበሃሉ። ሩም ሰርቪስ፣ ሩም ሰርቪስ ሰርቨር እዮም ዝበሃሉ። ንዖም እዩ ሕጂ ኣብ ክፍሊ ገዛ ከምዚ እየ ዘለኹ ገለታት ኢሉ can I help you ኢልዋ ማለት እዩ። ክሕግዘኪ ዶ? ክሰምዓኪ ዶ? Hello, ኢልዋ this is room 419. Can I have a tuna sandwich, please? Hello, this is room 419. Can I have a tuna sandwich, please? Hello, this is room 419 ኢላቶ። ንሳ ኸዓ ቀፂላ እቲ ናታ ገዛ ትነግረላ ማለት እዩ። Hello፣ ኣነ ኣብ ክፍሊ ገዛ 419 ወይ 419 ዘለኹ እየ ትብለላ ማለት እዩ። ቅፅል ኣቢላ ኸዓ እንታይ ኢላቶ? Can I have a tuna sandwich, please? ሕጂ እንታይ ኩሉ ግዜ እንታይ ኢለኩም ነይረ? Can I have something ተልካ ኩሉ ግዜ እንታይ እዩ? ከምዚ ዶ ክትበኒ ኢኻ ትብል ማለት እዩ። ሕጂ እንታይ ትብለላ ንዑ? ቱና ሳንዊች፣ ሳንዊች ወይ ከዓ ሳንዊች እያ ትንበብ እዚኣ ከዓ። ሳንድዊች ገለ ከይተንብብዋ። ድ ሳይለንት እያ እዚኣ። የላን፣ ሳይለንት እያ። ሕጂ ከምኡ ኢላ ከምዚ ዶ ክትበኒ ቱና በርገር ታሽሙ እዚ ፓኒኖ ኢና ንብል ንሕና፣ ፓኒኖ ቱና ዶ ክትበኒ ትብለና ማለት እዩ። Whole wheat or white bread? Whole wheat or white bread? Whole wheat or white bread ይብላ ኣሎ። ኣብዚ ሕጂ እንታይ ይብላ ዘሎ? ሆል ዊት ዝበሃል ኩሉ ግዜ እንታይ እዩ? ዘይተጸጸየ ማለት እዩ። ኣብኡ ከሎ ብኩሉ እቲ ናቱ ዘለዎ ስርናይ፣ ነቲ ፓኒኖ ይዛረብ ዘሎ፣ ነቲ ባኒ፣ ነቲ ንዑ ዝሕዞሲ ብዘይተጸጸየ ስርናይ ተሰርሐ ድዩ ዋላ ዝተጸጸየ? እቲ ዋይት ብሬድ ዝብል ዘሎ ዝተጸጸየ ማለት እዩ። እቲ ላዕሉ ምስ ተኣለየ እቲ ውሽጢ ዘሎ ጥራይ ማለት እዩ። ብኡ ተሰርሐ ድዩ በቲ ኢሉ የምርጽ ኣሎ ማለት እዩ። Whole wheat, please. Whole wheat, please. Whole wheat, please ትብሎ ኣላ ማለት እዩ። ሕጂ እንታይ ትብሎ ዘላ? ዘይተጸጸየ ብኽብረትካ፣ ብምሉኡ ማለት ዘይተጸጸየ፣ ዝተቐረፈ ደይብሉ ስርናይ ተሰርሐ ባኒ ጌርካ ኣምጻለይ ትብሎ ኣላ ማለት እዩ። With or without mayo? Without. With or without mayo? Without. With or without mayo ይብላ ኣሎ። ኣብዚ ኸኣ እንታይ ይብላ ዘሎ ሕጂ? እዚ ሜዮ ዝበሃል ዘሎ ወይ ከዓ ሜዮኔዝ ዝበሃል ኣሎ። ኣብታ ሰብታይትል ተሪኢኹማ ሚልክ ኢሉ ኣሎ። ሚልክ ኣይኮነን፣ ጌጋ እያ። ሜዮ ኢልዋ። ሜዮ ማለት ካብ እንቃቁሖን ካብ ዘይትን ካብ ኣቾቶን ሰለስቲኡ ጌርካ ዝስራሕ ዓይነት ሓፊስ መረቕ እዩ። ምስ ፓኒኖ ኸይድ ወይ ከዓ ምስ ሰላጣ ዝኸይድ መረቕ እዩ ማለት እዩ። ሕጂ ንሱሲ ዘለዎ ድዩ ደይብሉ ይብላ ኣሎ ማለት እዩ፣ ነቲ ሜዮ። ንሳ ኸኣ እንታይ ኢላቶ? ዘይብሉ፣ without ኢላቶ፣ ደይብሉ ማለት እዩ። እቲ ሜዮ ዘይብሉ ማለት እዩ። With French fries or salad? Salad, please. With French fries or salad? Salad, please. With French fries or salad ኢልዋ። ኣብዚ ኸኣ እንታይ ይብል ኣሎ? ፍሬንች ፍራይስ እዚ ንሕና ቺፕስ ንብሎ ንበልዖ ማለት እዩ፣ ንሱ እዩ። እቲ ሳለድ ዝበሃል ዘሎ ኸኣ ሰላጣ ማለት እዩ። ሕጂስ ብሰላጣ ድያ ዋላ ብፍሬንች ፍራይስ በቲ ታሽሞ በቲ ቺፕሲ ይብላ ኣሎ ማለት እዩ። ንሳ ኸኣ እንታይ ኢላቶ? Salad, please ኢላቶ። ብኽብረትካ ብሰላጣ ኢላቶ፣ ብሰላጣ ሕሸኒ ኢላቶ ማለት እዩ። Anything to drink? Yes, a Diet Coke. Anything to drink? Yes, a Diet Coke. Anything to drink ኢልዋ። ኣብዚ ሕጂ እንታይ ዝብላ ዘሎ? Would you like anything to drink ማለት እዩ። ሕጂ ኣብ ከሎ ቁርፅ ስለ ዝኾነ anything to drink ኢልዋ ይሓታ እዩ ዘሎ። Yes ኢኻ ትብላ ኣብ ከምዚ ሕጂ። Yes ኢላቶ። A Diet Coke ኢላቶ። ዳየት ኮክ፣ እወ ስተስ ደልየ ኢላ ቀፂላ። ዳየት ኮክ ዝበሃል ሕጂ ኩሉ ግዜ እንታይ እዩ? እቲ ግሉኮዝ ፍሪ ዝኾነ ታሽሙ ኮካ ማለት እዩ። ሕጂ ከምኡ ሽኮር ዘይብሉ፣ ካብ ሽኮር ነፃ ዝኾነ ኮካ ትብለላ ማለት እዩ። ዓይነት ኮካ እዩ ንዑ ትእዝዞ ዘላ ካብ ስተ። With ice and lemon? Just ice. With ice and lemon? Just ice. With ice and lemon ኢልዋ። With ice and lemon እንታይ ዝብላ ዘሎ ሕጂ? ምስ በረድን ለሚንን ዘለዎ ድዩ ይብላ ኣሎ ማለት እዩ። ንሳ ኸ እንታይ ኢላቶ? Just ice ኢላቶ። Just ice ማለታ በረድ ጥራይ፣ ለሚንስ ኣይትግበረሉ ትብለላ ማለት እዩ። በረድ ጥራይ ዘለዎ ትብለላ። He'll be there in 5 minutes, ma'am. Thank you. He'll be there in 5 minutes, ma'am. Thank you. I'll be there in 5 minutes, ma'am ኢልዋ። እንታይ ዝብላ ዘሎ? You'll be there ኢሉ ታሽሙ ገይሩ ኣሎ። እታ ኣዳምፃ፣ ኣብ ኣዳምፃ ብዙሕ ስለ ዘይዘቅጥ ዘለኹ እየ እምበር I'll be there in 5 minutes እዩ ዝብላ ዘሎ ማለት እዩ። ሕጂ እንታይ ዝብላ ዘሎ? ድሕሪ 5 ደቂቕ ኣብኣ ኣለኹ ይብላ ኣሎ ማለት እዩ። ወይ ከዓ ድሕሪ 5 ደቂቕ ክመፅእ እየ ይብላ ኣሎ ማለት እዩ። እምበይተ ኢሉ ከምኡ ይብላ ኣሎ። ንሳ ኸ እንታይ ኢላቶ? Thank you፣ ይቐኒየለይ ኢላቶ ማለት እዩ። ሓራይ በሉ፣ ሕጂ ኸኣ ወዲእና ኢና ናይ ሎማዓንቲ። ከምቲ ኩሉ ግዜ ንገብሮ ግን እዘን ቆቆራሪፅና ክንሪአን ዝፀናሕና ክሊባት ኣብ ሓንቲ ጥርንፍ ኣቢልና ብሳብታይትል ገይረ ሕጂ ከቕርቦ እየ ማለት እዩ። Hi. Hi, Mark. You look great. You too. How are you? I'm fine. How was the flight? Long, 11 hours. Ah, you must be really tired. Yes, I couldn't sleep at all. The people next to me had a baby with them. What's the time here? I need to change my watch. It's 7 in the evening. It's 3 in the morning for me. Okay, I'm gonna take you right to the hotel and you can rest. Fine. Oh, sorry. You are gonna love San Francisco. I'm so pleased you came. Me too. It's great to see you again. Come on, my car's in the parking lot. Let's go. Good evening, ma'am. How can I help you? Good evening. I have a reservation. My name's Alison Gray. I'm here for the MTC conference. Just a moment. Ah, here it is, Ms. Gray. For six nights? That's right. Okay, Ms. Gray. Here's your key. You're in room 419 on the fourth floor. Thank you. What time's breakfast? From 7 to 9 in the Pavilion restaurant on the sixth floor. Thanks. Where's the lift? The elevators are over there. Thanks. Do you need any help with your bags? Yes, please. Hello, reception. Hello, this is room 419. How can I help you? I have a problem with the air conditioning. It isn't working and it's very hot in my room. I'm sorry, ma'am. I'll send someone up to look at it right now. Thank you. Room service, can I help you? Hello, this is room 419. Can I have a tuna sandwich, please? Whole wheat or white bread? Whole wheat, please. With or without mayo? Without. With French fries or salad? Salad, please. Anything to drink? Yes, a Diet Coke. With ice and lemon? Just ice. He'll be there in 5 minutes, ma'am. Thank you. እሞ በሉ ክቡራት ተኸታተልተይ፣ ሸውዓይ ክፋል ኣብ ዝርርብ ዘተኮረ ኣገዳሲ ኣስተምህሮ ኣብዚኣ ተወዲኣ ኣላ። ዝመጽእ ሻምናይ ክፋል ክቐርብ እዩ ማለት እዩ። ሎማዓንቲ ይቕሬታ ብሰንኪ ናይ ልቺ ገለ ስለ ዘይነበረት እየ ደየዳለኽዎ እምበር፣ ብስሩዕ ናይ ምሸት ሰዓት 8 ክሳብ ሰዓት 9 ዘሎ፣ ክሳብ ሰዓት 10 ዘሎ ከባቢ ሽዑ እየ ክጽዕኖ ናይ ግድን ሓንቲ መዓልቲ ጸቒጠ ማለት እዩ። እቶም ዘይፈለጡ ዘለዉ ንገርዎም፣ ሼር ግበሩሎም። ከምቲ ኩሉ ግዜ ዝብለኩም ላይክ ኣይትሕመቑ፣ ሰብስክራይብ ግበሩ እቶም ሓደሽቲ ዝኾንኩም። ነታ ኖቲፊኬሽን፣ ነታ ናይ ደወል ምልክት ዘይጠቐጥኩማ ከኣ ጽቐጥዋ፣ ኖቲፊኬሽን ኣብ ግዜኡ ኣብ ዝጸዓንክዎ ቪድዮ ኣብ ሰዓቱ ክመጻኩም ማለት እዩ መልእኽቲ። ብዝተረፈ ካልእ ግዜ ብኻልእ ትሕዝቶ ክሳብ ዝመጻኩም።